በዓለይ ኣለኹልክ እንዶ፣ እንታይ ምስ ዘየገደሰልኪ ሰብኣይ ትመራስሒ? ናይቲ ምስኣ ዘሎ ፈተኪ በሃላይ ዘረባ እዩ። ኮይኑ ግና ዋላ እኳ ልባ ኣብ ልዕሊ ሰብኣያ ጽልኢ የሕዲሩ እንተነበረ፣ ደፊራ ግና ክትውስን ኣይከኣለትን። ምስ ሰብኣያ ካብ ትምርዖ 3 ዓመት ገይራ። ዋላ እኳ ኣፍቂራቶ እንተተመርዓወት፣ ናብራን ፍቕርን ሓዳር ግና ብናታ መዐቀኒ ናይ ሰማይ ምድርን ፍልልይ ዘሎ ኮይኑ ረኺባቶ። ሓቂ ዘረባ ሰብኣያ እዚ ኢልካ ተውፅኣሉ ሕማቕ ባህርያት የብሉን። ምናልባት ንሳ ተልዕሎ ኣርእስቲ ከምቲ ዝድለ ኣየግደስለይን እዩ፣ ግዜ ኣይህበንን እያ ትብል ኮይኑን ኣግሒዳ ኣክንዲ ምስኡ ትዘራረብ ኣብ ኮረምታ ኣቑራ መወዳእትኡ ክሳዕ ነዛ ገጹ ምርኣይ ትጸልእ በቒዓ። ክንዲ ዝኾነት እያ ኸዓ ምስቲ ኣብ መንገዲ ባዕሉ ጠዊቑ ዝተላለያ ወዲ ጥቡቕ ርክብ ዝጀመረት። እቲ መጀመርታ እኳ ክንድቲ ኣይትግደሰሉ ነይራ፣ ኮይኑ ግና መምስ ሰብኣያ ባዕላ ዝኮረየትሉ ናብኡ ስለ ትጎይ፣ ንሱ ኸዓ መንደራጋሕ ጥዑም ቃላት እንዳፈነወላ ልባ ጽቡቕ ገይሩ ከም ዝጥወ ዝገበሮም። ዋላ እውን ሰብኣይ ኣለኒ ኢላቶ እኳ እንተነበረት፣ ንኡ ግና ድሌቱ ካብ ምግባር ኣየንቀጾን። ክንዲ ዝኾነ ኸዓ ኣብ ፈቐዶ ሆቴላት ኣይትበል ዋላ ኣብ ገዝኡ እንዳኸደት ነቲ ንሰብኣይ ጥራሕ ዝምልከቶ ክፋል ኣካላታ ኣይትበል መንፈሳ ኣረኪባቶ ትምለስ። ሰብኣይ ብወገኑ እንትርፎ ለይትን መዓልትን ደፋእ ምባል ኣብ ህይወቱ እንታይ ድራማ ይፍጸም ኣሎ ፈጺሙ እንዶ ይብሉን። ሕጂ እውን ከም ኣበላ እንዳማታ ዓራት ኣብ ሕቑፎ ውሽማኣ ተሸጒጣ ጨና ናይቲ ፈታ ኣፍቂራ ናይ ዝተመርዓቶ ዘይኮነስ ናይቲ ብሕጓ ዝኣተወ እንዳስተማቐረት ሰብ ሓዳር ምዃና ፈጺማ ረሲዓ ዕርቃና ኣብቲ ዓብዪ ዓራት ጠንቀላዕላዕ ክትብል ጸኒሓ ግዲ ድኻም ገይሩላ ረፍ ኢላ ዘላ። ሰሚዕክኒ ዶ ኣለኺ? ክሳብ መዓስ ኢኺ ከምዚ ኢልኪ ክትነብሪ? ቀይሕ እንዶ ሃብዮ። ሓደ ኣፊቱ ምሳይ ክትጥቕለሊ ምስ በላ ነቲ ኣብ ኣፍ ልቡ ዘሎ ጸጉሪ ብየማናይ ኢዱ ገይሩ እንዳዳሕሰሰ፣ "ጽቡቕ እንዲኻ ዘለኻ ዝያዳይ ግናሲ ኣደንጊጽኒ እንዲሞ። እሞ ደሓን ንሱ ስርሑ ይግበር፣ ኣነ ንስኻን ከኣ በዚ ስራሕና ንገብር" ምስ በለት፣ "ኣግሒደ ዶ ክነግረኪ? ወይ ንኣይ ወይ ከኣ ንኡ ንሓዴና ምረጺ፣ ኣነ ሰሪካ ምኻድ የሰክፈኒ ኣሎ" ምስ በላ፣ "ምሽ ደፋር ኢኻ፣ እዚ ኩሉ ኣዋርሕ ድሌትካ ክትገብር ዘይተሰከፍካስ ሕጂ እምበኣር ተሰክፍታ ተራእይካ" ምስ በለቶ፣ "እንታይ ደኣ እሞ ሕጂ ምሳይ ከምዚ ኢልኪ ሕሲ ምሲ ክትብሊ ጸኒሕኪ ከምዛ ጥዒቲ ኣብ ጎኒ ዲኺ ክትድቅሲ? ኣታ ሓወይ እንታይ ይምልከተካ? ግደፈና እስከ። እቲ ካብ ሰብኣይ ክረኽቦ ዘይከኣልኩ ካባኻ ይረኽቦ ኣለኹ። ካብኡ ዝተረፈ እንታይ ዶ ፍሉይ ነገር ኣለካ እዩ?" ምስ በለቶ፣ "በሊ ኣይትኮሪ ዝያዳይ፣ ኣነ ደኣ ብጣዕሚ ስለ ዘፍቅረክ ናተይ ሓላለይ ክትኮኒ ስለ ዝደለኹ" እንዳበለ ከንፈሩ ናብ ከንፈራ ሰደደ። ሰብኣይ እንተኾነ ኣብ ሓንጎሉ ሓንቲ ሕልሚ ሒዙ ይጓዓዝ ስለ ዘሎ፣ ክሳብታ ሕልሙ ክውን ዝገብራ ደኺመ ረብሪበ ካይበለ ንመዓልቲ ዳርጋ 4 ሰዓት እንዳደቀሰ ዕላሙ ክወቅዕ ይቃለስ ዘሎ። ስምዓኒ ዶ ዝዓርከይ፣ እንታይ ኮንካ ኢኻ ክልተ ሰለስተ ስራሕ ትሰርሕ ዘለኻ? ገና ከይወለድካ እባ ከይትሞት ምስ በሎ መሳርሕቱ ንሰብኣያ፣ "ጽቡቕ ኣለኻ ግና ምስ ነብሰይ ቃል ዝኣተኹ ነገር ኣለኒ። ነዚ ከይገበርኩ ፈጺመ ኣይክድቅስን እየ። ሕጂ ግና ቀሪበ" ምስ በሎ፣ "ጽቡቕ እንዲኻ ዘለኻ ግናሲ ሰበይትኻ ከይትኹረየካ ማለትሲ ምሽ ኣለካ ኩሉ ነገርካ ክርእዮ ከለኹ ድቅስ ትስቲ ኢኻ እሞ ካብ ኩሉ ሰበይቲ ብኡ ክትኩሪ የብላን" ምስ በሎ፣ ወሪድዋ ሰበይተይ ንፈውሲ ምኻላ እኳ ከምኡ ኢላ ሓሲባ ኣይትፈልጥን። ደሓር ከኣ ምነገረትኒ ዶ ምስ በለ፣ "ሆይ በል ይኩነልካ፣ ሕልሚ ዶ ገለ መለ ክትብል በይና ከይትከደካ። ንምዃኑ እንታይ እቲ ሕልመይ ትብሎ?" ምስ በሎ፣ "ምስ ፈታሕክዎ ክነግረካ እየ፣ ንዓናይ ጥራሕ ናብ ስራሕ ንመለስ፣ ናይ ዕረፍቲ ግዜና ኣኺሉ" ምስ በሎ፣ "ሕራይ እስከ መወዳእታኻ የጸብቆ እምበር ይስተርካ እዩ ዘብል" ምስ በሎ፣ "ኣንታ እንታይ ከይከውን ኢኻ ፈሪሕኻ? እምንቲ ለባም መስተውዓሊት ሰበይቲ እያ ዘላትኒ፣ ንዓናይ ግዳ" እንዳበለ መሪሕዎ ከደ። ሎምስ ብእዋኑ ስለ ዝተፈደሰ፣ ሰዓት 10 ናይ ምሸት ንገዛ ስለ ዝተመልሰ፣ እስከ ንሰበይቲ ሃሰስ ክብላ ኢሉ ጽግዕ እኳ እንተበላ፣ ንሳ ግና ሓሚመ ኣለኹ ግደፍኒ እንዳበለት ገጽ ከልአቱ። ሙሉእ መዓልቲ ኣብ ካልእ ደጊማ ደጋጊማ ድሌታ ክትገብር ስለ ዝወዓለት፣ ንኡ ዝኾን እወ ንበዓል ቤታ ዝኸውን ሸውሃት የብላን። ኣብቲ ዝወዓለቶ ዓለማ ሪኣ ፈጊእ ኢልዋ እዩ። ዘሐጉሰኒ ህይወት ኢላ ስለ ዝጀመረቶ፣ ብፍላይ ምስቲ ውሽምኣ ውዒላ ክትመጽእ ከላ ሰብኣያ ሰብኣይ ኮይኑ ኣይስምዓን እዩ። ምሽ ክስዕማ ነዛ ምስኡ ትድቅሶ ከማን ብክንደይ ጋዶ እዩ። ምድቃስ ምድቃሱ ከማን ዝበዝሐ ግዜ ሕቖኣ ሂባቶ እያ ትድቅስ። ጽቡቕ ነገሩ ግና ብድኻም ተሰኒፉ ስለ ዝመጽእ ኣብ ዓራት ክድይብን ክድቅስን ሓደ እዩ። እሂ መዓረይ፣ ተጸሊእኪ ድዩ ዘሎ ምስ በላ፣ እወ ሕማቕ ኣለኹ። ሕጂ ናይ ከምኡታት ሙድ ክመጽኣኒ ኣይክእልን እዩ ምስ በለቶ፣ እሞ እንታይ ከምጽኣልኪ ገለ ዝስተ? ይዋእዩ ሕማማ ንሱ ምዃኑ ኣበይ እሞ ኢልዎ። ደሓን ምስ ደቀስኩ ክገድፈኒ እዩ፣ ንደቅስ ጥራሕ ምስ በለቶ፣ ሓራይ ካብ በልኪ ደኣ ዘረባ ከየብዝሐ ተገልቢጡ ስምዒቱ ንውሽጡ ኣቒሩ ተኣምጺጹ ደቀሰ። ኣብ ገጻ ዋላ ሓደ ናይ ድንጋጸ ወይ ናይ ጌጋ ምልክት ኣይተራእየን። ነገራት ምስ ደጋገመቶ መወዳእትኡስ ተራ ነገር ቆጺራቶ እያ። በቲ ሓደ ወገን ከኣ ውሽማኣ ብዙሕ መብጽዓ ስለ ዝኣተወላ፣ መወዳእትኡ ምስኡ ክጥርነፍ እየ ዝብል ኣተሓሳስባ ስለ ዘለዋ፣ ዘጋጠመ የጋጥም ኣይጣሰሉን እየ ስለ ዝበለት፣ ክብደት ናይቲ ትፍጽሞ ዘላ ኣይተራእያን። ዝያዳይ ንእባ ነዚ ርክብና መዛዘሚ ንግበረሉ። በጃኺ ልብኺ ኣብ ክልተ ቦታ ጌርኪ ነይ ኖጃ ኣይትበሊ ምስ በላ ከም ዓለም ዓራት ሒዞም ክራኸቡ ናብ ዓራት ጉጋይ ሓደዮም። እንትርፎ ጠንቀላላ እንዳበሉ ኣንሶላ ምጭናቕ ፈጺሞም ካልእ ነገር ኣይረኣዮምን እዩ። ካብ ሰብኣያ ዘይረኸበቶ ካብ ውሽማ ከም ድሌታ ስለ ትረኽቦ ነቲ ግዜ ክትጥቀመሉ ስለ ትደሊ ንሱ ጥራሕ እዩ ቅጅል ዝብላ። ደሓን ሕጂ ደኣ ወዲኤ ንፋታሕ ክብለ ካብ ሎሚ ምሸት ከማን ኣይትሓልፍን እያ ግና ብሓንሳብ ንሓዋር ኢና ምሽ ክንነብር ምስ በለቶ ፈረቓ ከኣ እምበር ንዓኽስ እንቋዕ ተላለኹ እንዳበለ ግዲ ዕረፍቲ ወጺኦም ጸኒሖም ጸወታ ክቕጽል ቀዲምዋ ናብ ሜዳ ኣተወ። ብምሒር ታሕጓስ ሰብኣያ ስራሕ ኣፍቂዱ ዋላ እኳ ልዕሊ ፍጥነት ብርሃን ተጓዒዙ ገዝኡ እኳ እንተበጽሐ ሰበይቲ ስለ ዘይጸንሓቶ ኣብ ገሊኡ ከይዳ ዶ ትኸውን ብምባል ናይ ልቡ ኣብ ልቡ ገይሩ ጸብሒ ሰራሪሑ ሽምዓ ኣብ ጣውላ ወላሊኡ ዝስተ ቀራሪቡ ነብሱ ተሓጻጺቡ ክጽበያ ጀመረ። ጸጸኒሑ ነታ ኣብ መንደቕ ተሰቒላ ዘላ ሰዓት ምዕዛብ ቀጸለ። ኣብ ነፍሲ ወከፍ 10 ደቂቕ እኳ ቁልሕ እንተበለ እንትርፎ ዜራ ደቓይቕ ምውሳኽ ነታ ሰበይቱ ግና ከተምጽኣ ኣይከኣለትን። ዝተወልኦ ሽምዓ ግዲ ኣጉረምሪሞም ኮይኖም ዘይኣመሎም ቀልጢፎም ዳርጋ ወዲኦም ጭልምልም ክብሉ ጀመሩ። ዋላ እኳ ምስ ደንጎየት ክሳዕ ክንድዚ ናበይ ከይዳ ኢሉ እንተደወለላ ንሳ ግና ክላእ ንስዩ እንዳበለት እንዳረኣየታ ሸለል ክትጋብዛ ክረባረቡ መወዳእቱ ግና ብሻቕሎት ዝኣክል ደገ ከይዱ ክሪኣ እንዳበለ ከሎ ማዕጾ ከፊታ ኣተወት። እንታይ ደኣ ናይ ደሓን ነዚ ኩሉ ክድውለልኪ ምስ በላ ደሓን እየ ዝዛረበካ ነገር ኣለኒ በለቶ ከይተገደሰት ነቲ ኣብ ጣውላ ተዳልዩ ዝነበረ ብኣግርሞቱን እንዳተዓዘበት ብደዋ ኣነ እውን ዝነግረኪ ኣለኒ ምስ በላ እዋእ ገለ ብዛዕባ ዝሰምዖ ነገር ሃልይዎ ኮይኑ ድዩ ምኳኑ ይስማዕ ዘይክንፈላለና እንዳበለት ሓረ በል መጀመርታ ንስኻ ተዛረብ ኮፍ እንዳበለት ተዛረበት። ደሓን ንስኺ ተዛረቢ እሞ ብድሕረኺ ምስ በላ ሕራይ ካብ በልካ ደኣ ንፋታሕ ምስ በለቶ ብደረቑ ኣብ ሓንጎሉ ፈጺሙ ፈጺሙ ስለ ዘይጸንሐ ብስንባደ፣ "ንፋታሕ ዲኻ ዝበልኪ? ካብ ምንታይ ኢና ንፋታሕ?" ምስ በላ፣ "ንፈላለ፣ ምሳኻ ምንባር መሪሩኒ ኣሎ። በቃ ከም ሰብኣይ ኮንካ ፈጺምካ ኣይትረኣየንን ኣለኻ" ምስ በለቶ፣ "ትጻወት ዲኻ ዘለኻ ዋላስ?" ምስ በላ፣ "ናይ ብልበይ ካብ ዝጸልኣካ ክንደይ ገይረ ኣለኹ፣ ወዮ ደኣ ዘይርድኣካ ኮይኑ እምበር" ምስ በለቶ፣ "እዚሞ ፈጺመ ኣይቅበሎን እየ፣ ፈጺመ፣ ፈጺመ፣ ፈጺመ ብጭራሽ ኣይቅበሎን እየ። ወረ እንታይ በዲለ?" ምስ በላ፣ "ሕጂ ድሕሪ ማይ ናብ በዓቲ ክኾነካ እዩ። ነጊረካ እየ፣ ነገርኩኻ ትርጉም የብሉን። በቃ ቃል ኪዳነይ ከውርድ ደልየ ኣለኹ፣ ንፋታሕ" ምስ በለቶ፣ ዋላ ሓንቲ ከይገደሻ፣ ንሱ ግና ንዕለቱ ልቡ ቅምስል በለት። ናይ ነገር ሰብኣይ ገይሩ እምበር፣ የዒንቱ ኩምራ ዝኣክል ንብዓት ቆጻጺረን ኣብ ተጠንቀቐ ደው በላ። ዋላ እኳ ክዛረብ ሓሲቡ እንተነበረ፣ ናይ ዘረባ ሸውሃቱ ርግጥ በለ። ክፋታሕ ኢሉ ክንዲ ፍረ ኣድሪ ትኹን ሓሲቡ ኣይፈልጥን። ንዓ ምእንታን ከሐጉስ ላዕልን ታሕትን ዝበሎ ስለ ዝተራእዮ፣ ሕጅስ ስለ ዘይከኣለ፣ እተን ንኽጸድፋ ኣብ ገምገም ዝነበራ ንብዓት ነንሕደን ተደፋፊኤን ብምእጉርቱ ኮረር ኮረር ምስ በላ፣ ኣብ ቅድሚኣ ከምዚ ኢሉ ክረኣ ስለ ዘይደለየ ብድድ በለ። ንሳ ግና መልሳ ግድን ሃበኒ እንዳበለት ምስዳድ ከልአቶ። መሊሱ ኮፍ ድሕሪ ምባል ንብዓቱ ብክልተ ኣእዳዉ ሓቢሱ ስቕ ኢሉ ክጥምታ ጀመረ። ዘሎ እዩ ዝመስሎ ዘሎ እምበር ውሽጡ ብፍልሆ ተበሊዑ ብደሙ መይቱ እዩ። ሓዳር ኣለኒ፣ ትፈትወኒ ሰበይቲ ኣላትኒ እንዳበለ ኣብ ኣደባባይ ከምዛ ዘይተዘረበ ነባራይ ነባራይ ኮይኑ ስለ ዝተሰምኦ ብኮፉ ብዝተሰበረት ልቢ ኣስተማሰለ። "መልስኻ እየ ዝጽበ ዘለኹ" ምስ በለቶ ግዳ፣ "እንታይ እሞ ክብለኪ፣ ናጤባ ኢኺ ኮንክኒ፣ ኣብ ምንታይ ክውዒለ፣ ወረ እንታይ ኣጉዲለ?" ምስ በላ፣ "ዝበልካ በል፣ ኣይክሰምዓካን እየ። ካልእ ወዲ ፈትየ ኣለኹ፣ ሕጂ ከማን ምስኡ እየ ጸኒሐ። ካብዚ ንላዕሊ እንታይ ክውስኸካ ትደሊ?" ምስ በለቶ፣ "ኣሕ፣ ወይ ኣነ፣ በቃ እዚ ኮይኑ ዕጫይ" እንዳበለ በብሓደ ነገራት ንድሕሪት ተመሊሱ ክዝክር ድሕሪ ምጽናሕ፣ "ሕራይ፣ ኣክንዲ ትድቅሲ ክትሓስብሉ ሕደሪ፣ ሽዑ ጽባሕ ንግሆ ደጊምኪ ሕተትኒ" ኢልዋ ብድድ ኢሉ ጃኬቱ ኣልዒሉ ንደገ ወጸ እሞ፣ ነታ ኣብ ቅድሚኡ ዝነበረት ቀያሕ መኪና ድሕሪ ምዕዛብ፣ ብሰንክኺ እንዳበለ ናብ ባር ብምኻድ ዘሎ ኣልኮላዊ መስተ ምጭላጥ ተተሓሓዞ። ንጽባሒቱ ክሰቲ ዳርጋ ስለ ዝወግሐ፣ ኣብ ሳሎን ምስ ክዳኑ ከም ዘሎ ደቂሱ፣ ዋላ እኳ ክተበራብሮ እንተፈተነት፣ ክሰምዓ ስለ ዘይከኣለ፣ ሸለል ስለ ዝጋበዘቶ፣ ሰዓት 11 ቅድሚ ሃሩስ ግና ባዕሉ ተበራበረ እሞ፣ ናይቲ ክሰትዮ ዝሓደረ ርእሱ ስለ ዝተፈለጸ እንዳበለ ከሎ፣ ኣብቲ ቃንዙኡ ቃንዛ ዝኾነ ዘረባ ፈነወትሉ። ካብ ቃላ ምንቕ ክትብል ኣይተራእየትን። "ንሱ ድዩ ናይ መወዳእታ ድሌትኪ?" ምስ በላ፣ እወ በለቶ። "ሕራይ በሊ፣ ሕጂ ክዛረብ ዓቕሚ ይኹን ድሌት የብለይን። ደሓር መልሲ ክነግረኪ" እንዳበለ ነብሱ ክሕጸብ ርእሱ እንዳሓዘ ተስአ። ድሕሪ ክንደይ ምስ ተረጋግአ ስራሕ ምእታው ገዲፉ ከእምና እኳ እንተጸዓረ፣ ጓል ግና ብጀካ ፍትሕ እንተዘይኮይኑ ክሳደይ ንኸራ ስለ ዝበለት፣ ፈትዩ ከይፈተወ ተሰማምዐ። "ስምዓኒ እንዶባ፣ እንታይ ኢኻ ዝነግረኪ ኣለኒ ኢልካኒ ኔርካ?" ምስ በለቶ ድሌታ ምስ ረኸበት፣ "ድሕሪ ማይ ናብ በዓቲ ዲኺ ኢልክኒ ኔርኪ፣ ሕጂ ነጊረኪ ኣይነገርኩኺ እንታይ ይዓብስ፣ ከይደ ግዳ" ኢልዋ። ካብቲ ገዝኡ ብምውጻእ ነታ ቀያሕ መኪና ከም ሕሱም እንዳዘወረ ናብ ገራጅ ወሲዱ ነቲ ዋና ገራጅ ክሸጣ ሓበሮ። ኮይኑ ግና ዋና ጋራጅ ትማሊ ተመንዩ ገዚእዋ ሎሚ ክሸጣ ስለ ዘገረሞ፣ "እሂ ደኣ ናይ ደሓን?" ምስ በሎ፣ "ደሓን፣ ነዛ መኪና ንሰበይተይ ኢለ ገዚአያ ነይረ። ሕጂ ግና እንታይ ይኣብስ፣ ኩሉ ነገር ተወዲኡ። ብሰንኪ እዚኣ ሓዳረይ ስኢነ። እንታይ ድዩ መሲልካ፣ ሓደ ግዜ ዓመታ እንዳበዓልኩላ ከለኹ ገለ እስከ ተመነይ ምስ በልክዋ፣ እንታይ ኢላትና መሲልካ፣ ሰበይተይ ሽዑ ኣፍቃሪት እያ ነይራ። ብዝኾነ ኣነስ እንታይ ከም ዝኾንኩ፣ ቀያሕ መኪና ክትበርሓኒ መዓት እያ። ሓንቲ መዓልቲ ወኒና ሸናዕ ክብላ እየ ትምኒተይ ትብለካ። በቃ ንዓ ኣብ ውሽጠይ ገይረ ለይትን መዓልትን ከይበልኩ ደፋእ ቀናእ ኢለ ዝኸበረት መኪና ከምታ ባህጋ ገዚኤ ሳርፕራይዝ ክገብራ ክብል ቀዲማ ንፋታሕ ኢላ ሳርፕራይዝ ገይራትኒ። ብዝኾነ ትሕቲ ዋጋኣ ከይሸጣ ከይሓሰብና ሸቃጣይ መኪና ክንቅየር ኢና መስለኒ" እንዳበለ ንቅድሚኡ ደኣ ክስጉም ጀመረ። "በለ ከም ዝበልካኒ ተፋቲሐ ኣለኹ። ሕጂ ቀሲና ፍቕርና ነስተማቕር ንምርዖ" ምስ በለቶ ከም ኣመላ ጠንቀላላ ክትብል ጸኒሓ ምስቲ ውሽማኣ፣ "ዕድል ኣይገበርክን። ቁሩብ እንዲኺ ደኣ ደንጒኺ፣ ሓንቲ ሉል ትመስል ቆልዓ ረኺበ ኣለኹ። እንታይ መጺኒ ምስ ተፋትሐት ዝተመርዓኹ፣ ከም ሰበይ ከማን ንቡር ዘይፈተንኩ፣ ምናልባት ተጸበይኒ ሽዑ እንተ ተፋቲሐ ክምርዓወኪ፣ ኩላህና ከማን ሓደ ንኸውን" ምስ በላ ትሕዞን ትጭብጦን እንዳጠፍኣ፣ "ናይ ብልብኻ ዲኻ?" ምስ በለቶ፣ "ናይ ብሓቂ ርግጽ እዩ ጽቡቕ ግዜ የሕሊፍና ኢና፣ ግናሲ በቲ ሓደ ኸኣ ምስ ሰብኣይ ከለኺ ትዘሪ ዝነበርክስ፣ ሕጅስ እንታይ ውሕስነት ኣለኒ ምስ ካልእ እንተወጻኺ?" ኣብቲ ባዕሉ ጀፋእ ዘበለ ቁስሊ መሊሱ ጨው ነስነሰላ። ካብዚ ንየው ንሳውን ዘረባ ክትውስኽ ኣይደለየትን። ነቲ ፈቐድኡ ተበታቲኑ ዝነበረ ክዳውንታ በብሓደ ለቢሳ ጎሰስ እንዳበለት ካብቲ ክፍሊ ሓንሳብ ቁሊሕ ኢላ ጠሚታ መሰስ ኢላ ወጸት። ንሱ ግና እንትርፎ ብኣቃጫጭ ክጥምታ እጥጥ ኣይበሉን። ኣይ ምስቲ፣ ኣይ ምስቲ፣ ላንጋ ላንጋ ተረፈት። ኣብዚ ክልቲኦም ሰብ ሓዳር ጌጋ ነይርዎም። ግሉጽነት ኣብ መንጎኦም ኣይነበረን። ኣብ ሓዳር ኩሉ ግዜ ግሉጽነት ክህሉ ተመራጺ እዩ። ግሉጽነት ዘይብሉ ሓዳር ዋላ እውን ነገራት ንጽቡቕ እንዳተመነኻዮም ከይሓሰብካዮ ሒዙካ ሕልም ክብል ይኽእል እዩ። ናይታ ጓል ጌጋ ጸገማ ምስ ሰብኣያ ክትዘራረብሉ ነይርዋ። ሰብኣይካ ኣብ ገዛ ኣቐሚጥካ ኣብ ካልእ ሃሰስ ምባል ግዜ ይፈትሕ እምበር ዘላቒ ኣይመጽእን እዩ። ሰብኣይ እንተኾነ ሽሕ ግዜ ብስራሕ ይወጠር ደኣ እምበር ኣብ ጎንኻ ደቂሳ ዘላ እምኒ ዘይኮነት ሰብ እያ። ሰብ ብሰቡ ኸኣ ስምዒት ዘለዋ። ንሰበይትኻን ደቅኻን ግቡእ ግዜ ዘይምሃብ ዘይተደልየ መዘዝ ከምጽእ ስለ ዝኽእል ምስትብሃል ኣድላዪ እዩ። ብሕጽር ዝበለ ሓዳር ግሉጽነት ምስ ዝህልዎ እንዳሓደረ ዝጥጥዕ ተምሳል በለስ እዩ። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከም ቀደምኩም ሓናጺ ርእይቶ ኣብ ታሕቲ ጸሓፉ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ነዚ ቪድዮ ላይክ ሃብዎ፣ እንተፈቲኹሞ ሸር በልዎ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ፍቕሪ፣ ጥዕና፣ ዓወት፣ ኣሳልጦ ይምነየልኩም። ሰሰናዩ።